سلام تخطات ناي channel كمي كنيخم كمي تخونو سنة كتكونو ناي وتر من نيوتيو لو من ريارستي أبزو وانزي بتدقاقا مزرعي أب كفالنا حبرتسبنا نسدما تنفر أي تنفر تاليا زبل أكايدان أتحساسبان أنبابران زخان تايو بزي قدس كندمنتاي حبريتا فلتات مرقاقص توبوم كابت زلوم اتحساسفا زيك يورو سبات كابت كت مزيوم سبازياتهم كتكاتا كتزارم مزجمركا كندمنتاي حبريتا توبوم اللغا مرقص يوم يكيرني سو ابزا فيديو زيا كمي غيركا تصرفهم كمي غيركا تداخمو ما يكونان كنري كمي غيرنا نحنا كمز عينت بحركه هلونا نفسنا نفتش أبي زلو زنجرزي أب كتعت راي كونن زلو أب استفر عليه نجارات كابي زمت بخمي كخنا وقدون نخل مخنياتو أب بزح كفالنا حبرة سب كاله بقليلو كتفلتوا تقولوا صرفي نزخونا زي تردادا كم ساقدي سماع مصرف نزيهم كل نتبتات أقداس فلتات كنوسدينا كسام مودات تقاتلوا let's go. So our استناتنا how to identify and stop being so stubborn. So كمي جيرنا نلليو نزي حماق لمدي ويكا دحرت كمي جيرنا نوقدو شو عاتا قدس مخرطات كنرينا قدامي تكابن distinguishing facts from opinions. أمونغو ريتون أمونغو حق النتن زلو فللي ويكا fact مالت زترقاقت حقن ريتون فللي اللوي. So it's key to be able to distinguish between facts and opinions. Facts are things that can be disputed. They either exist or don't. There is no room for interpretation. So, ريتون فلتاتن ويك حقنتن انتايو فللي انتايلنا fact زبهالو كتكات علومن إذن كتبلو من هاي تخليني خا نابنت حادة تدمر حادة كلتايو يس كتكات تخليها أمر حادة يغونو كتبل تخليها أبزع جزيجن كلتا تدمروا كلتا أربعتي. This is a fact. So كل جزء fact opinion ناتكا fact زبالتي كنوع عزخون مسرت أو حكي أبنا كاريتو أبنا كاتنتنا يمركوسني. It is كم تازلاتها. بنجارو في أبي زلو opinions which are your own personal perspectives about something. They're just or someone can be. They're subjected to interpretation and can be often said to be based on fact. ريتو ناتكا دما كل جزء ناتكا أمامتان ناتكا حسابن تعزبتن أب سبات يخون أب كونتاتيو مبزعت جزء ويكا بزع جزء سبات ريتوهم أفلتت ويكا أب كوننت ويا حق استمركوس مخانيهم زبلو الزجن كلجمت اللي خليو كي كونون يخليو سلزي أمونغو ريتون أمونغو حق النتنزول فللي فلت مغنياتو ريتو خادي خاتب زلها ولا أبسولوت حقي خاتب زلها أبزيا فلالي خامفلاتيو ريتو ناتكا كابناتكا ريتو زفلي زهوب سبات كلو يخليهم ولا ونتحق أنت خوني كل جزء نايم اسمع كلونا زي فيديو كسب مودتا مرأي كدلي so مخري number one nobody likes know it all قدامي أنا حق أني كل جزء ناتي تراي كونو أنا تراي زبل سباي فتوني زي عم لنا كنوت كنت غليها جن أجباب اللوي كلاي don't expect all to agree with you كمدما ولا حق نتي هاللغة ولا كنو هاللو كل سب مساحك السماع كل جزء عاي تتصبه قال سبات تابع خاز في الحساب كلهم غليو رديتهم تقام كون غلي من البات نسخاون أبجيجا كتلو تغليها سلازي كل جزء كفوت حنقول كل وكالو قطر سلسته allow others to express their opinions كمدما كالوت كابنات كازفلي ريتون حسابن كلهم كله كتصرفومن كتواردومن أي تهندد سمع يوم إنا نبلغلنا عبب السرات ني تخطاتلتي نايزي channel مچم أبتي قلاوي تحستوتات ويكا كورسات ناتي بزحات تمحيكم ممكن تمحارو تدليون كم زلوخي فلتي انبار بمغنيات نجمار نايزا عمت بزح كورسات ناتا نحاتير وان ديسكاونت جيرنا لنا كيتكم كورسات كويب سايت وسيتكم action وسدو thank you very much. Number two, so let's go. Number two, reserve judgments and insults. كمدما ناتكا فردن ناتكا استفل عليه صرفتات كانكا عقبو
If you want to learn to be less stubborn, you need to stop judging others. Basically, don't judge people, groups, or things before you examine the situation. كل ጊዜ ኣብ ሕብረተሰብና ወይ ኣብ ብዙሕ ሰባት ዝሪኣ ነገር እንተላ ወይ ኣብ ኩልና እውን ዘላ ቀልጢፍና ናብ ውሳነ ናብ ፍርድን ንኸይድ ኢና ገለ ነገር ትሪ ኣስላም ከምዚኦም እዮም ነትሪ እዚኦም ከምዚኦም እዮም ጴንጠ ከምዚኦም እዮም ኦርቶዶክስ ከምዚኦም እዮም ትግርኛ ከምዚኦም እዮም ትግረ ከምዚኦም እዮም ብሌን ከምዚኦም እዮም ፃዓዱ ከምዚኦም እዮም ዓረብ ከምዚኦም እዮም how do you even know that እቲ ትብሎ ዘለኻሲ ክሳብ ክንደይ ኻ መፅናዕቲ ጌርካ ኣለዉ ካላ ዘራርባ ንሽተይ ሓበሬታ ምስ ወሰድካ በታ ኣብ ርእስኻ ዘሎ ንሽተይ ፀቢብ ሓበሬታ ንሙሉእ ዓሌት ንሙሉእ ሃገር ንሙሉእ ሕብረተሰብ ብሓደ መንገዲ ትገልፆ ኣለኻ እዚ ኸ ጌጋ እዩ you see when you make judgments based on some preconceived notions you will be less open to new information and viewpoints and never let the others to explain their views so كل ጊዜ ቀልጢፍካ ናብ ፍርዲ ትኸይድ ኮይንካ ትዛዕበየ ፀገም እቶም ትፈርዶም ዘለኻ ሰባት ናቶም ርእቶን ናቶምን ሓሳብን ናቶም ኣተሓሳስባን ንኽትፈልጡ ዕድል የብልካን ኣብ ፍርዲ ስለ ትኸይድ ዘለኻ ተዓፅዎ ኣለኻ እቲ ሓንጎልካ ወይ ትኻልእ ክትረኽቦ ዝግባእካ ዝነበረ ሓበሬታ ነፍስኻ ድማ ኢኻ ቀዳማይ ናብ ፍርዲ ዝኸይድ ሰብ ኩሉ ግዜ ነፍሱ እዩ ዝውፅእ ኣምላኽካ ብንጹር ፍርዲ ናትኩም ኣይኮነትን ፍርዲ ናተይ ስራሕ እዩ ኢሉና ስለዚ ዝኾነ ይኹን ንኽትፈርድ ብሃይማኖት እውን መሰል የብልካን ማለት እዩ so also avoid throwing insults and bad words into others if they disagree with you ከምኡ ድማ ሰባት ካብ ናትካ ዝፍለ ሓሳብን ርእቶን ምዝህልዎም ናብ ፀርፍን ናብ ዘለፋን ኣይትጉየ ምክንያቱ ኩሉ ሰብ ምሳኻ ክሰማምዕ ኣይክእልን እዩ ኣይትፍረዶም ኣይትንዓቆም ኣይትፅረፎም እንታይ ዳ ልብኻ ከፊትካ ሓንጎልካ ከፊትካ ስምዓዮ እያ ትብል ዘላ ክልተ ሪኢና ኣለና number 3 think you're not always right ቁጥር 3 ድማ ኩሉ ግዜ ቅኑዕ ኣምላኽ ጥራይ እዩ ሰብ ሓደ ግዜ ክጋገ ይኽእል እዩ ስለዚ ኩሉ ግዜ ቅኑዕ ኣነ ኢልካ ምዝራብ እዩ ትንፈር ኣይትንፈር ጠልያ ዘብለካ ስለዚ ጌጋ ክህልወካ ክእል ቅኑዕ ክህልወካ ክእል ኩሉ ግዜ ክፉት ማዕፆ ክህልወካ ኣለዎ እንታይ ማለትና እዩ sometimes when you listen to someone talk and you tend to think that everything they say is wrong that's only you know the right way so ሓደ ግዜ ምስ ሰብ ክትዛረብ ከለኻ እቲ ሰብ ዝዛረቦ ዘሎ ኩሉ ጌጋ እቲ ንስኻ ትፈልጦ ግን ኩሉ ቅኑዕ ኮይኑ ክስማዓካ ይኽእል እዩ ዝሕጃ ፖለቲካዊ መርገፅታት ትሪኦ ኢኻ ኩሉ እቲ ሰም ዝብልዎ ዘሎ ኮምፕሊትሊ ጌጋን ሓሶትን ኩሉ እቲ ስኻ ትብሎ ዘለኻ ድማ ቅኑዕን እቲ ዝበለፀን እዚ ኸ ኣብኡ ዘሎ እቲ ጌጋ but this is wrong too understanding that you're not always right will keep you from getting into arguments and improve your relationships with other people so ኩሉ ግዜ ኣነ ቅኑዕ እየ ናተይ ዘረባ ናተይ ርዲትን እዩ ትኽክል ምባል ካብ ብዙሕ ባእስን ካብ ኣብ ብዙሕ ባእስን ኣብ ብዙሕ ፀገምን ካብ ፀሓካ እዩ ምክንያቱ ኩሉ ግዜ ቅኑዕ ክትከውን ኣይትኽእልን ኢኻ ኩሉ ግዜ ድማ ናትካ ጥራይ ትኽክል ክኸውን ኣይክእልን እዩ ምክንያቱ ናይቶም ካልኦት እውን ትኽክል ክኸውን ስለ ዝኽእል how do you keep from getting into arguments by reminding yourself that sometimes you can be wrong so ቀንዲ ምስጢር ኣብዚ እንታይ እዩ ሓደ ግዜ ክጋገ ይኽእል እየ ናተይ ሓበሬታ ናተይ ሓሳብ ናተይ ኣካይዳ ጌጋ ክህልዎ ይኽእል እዩ ንሳቶም ቅኑዕ ክህልው ይኽእሉ እዮም ንብል ኣለና ይኽእሉ እዮም ክትብል ምኽኣል ግን ከተስተውዕል ይሕግዘካ number 4 work on your listening skills ሓደ ካብቲ ዓብ ፀገም ናብ ፍርድን ናብ ፀርፍን ዝወስደና እንታይ እዩ ስለ ደይ ንሰምዕ ኣብዚ ቪድዮ ናተይ ሓደ ኣገዳሲ ኣርእስቲ ምስ ገበርኩ በታ ኣርእስቲ ጥራይ 6 ላይን ዘለዎ ኮሜንት ፀርፍን ይፅሕፉ እንታይ ከም ትዛረብ ከማን ኣይሰምዑን እዮም ስለዚ እንተ ሰሚዖም ካብታ ቀዳመይቲ 2 ደቂቕ እዩ ምናልባት ኣብ መወዳእታ እንታይ ይብሉን ኣይፈልጡን እዮም ስለዚ እቲ ዝዓበየ ፀገም ዘይምስማዕ እዩ you need to work to really hear what other people have to say and be less inclined to judge others so ንሰባት ክሳብ ዝውዱ ሓሳባቶም ክሰምዖም ተኽኢልካ ሓደ ካብቲ ካብ ፍርድን ካብ ፀርፍን ከናግፈካ ዝኽእል ጥበብ እዩ እዚ good communication skills will help you in your relationships if it is with whether it is with your spouse, friends, colleagues, or parents. So take the time to listen and think before you speak. So ፅቡቅ communication ወይ ከዓ ናይ ምስማዕ ክእለት ምስ ብዙሓት ሰባት ፅቡቅ ዝምድና ንኽትሃንፅ ይሕግዘካ እዚ ድማ ኣብ ሓዳርካ ክኸውን ይኽእል ኣብ ዕርክነትካ ክኸውን ይኽእል ኣብ ስራሕካ ክኸውን ይኽእል ከምኡውን ምስ ስድራኻ ክኸውን ይኽእል ኩሉ ግዜ ቅድሚ ምዝራብካ ፅቡቅ ጌርካ ክሳብ መወዳእታ ስማዕ ክሰምዕ ከለኻ ድማ
نختزارب ناتقرارب كاي كون كان كسمع زلك نخنردع كنسمع لنا. By listening, you will be more open-minded, and by gaining insights into the other person's feelings for you, you will be able to better form your own opinions. ጽቡቕ ጌርካ ትሰምዕ እንድሕር ኮንካ ኣስተውዒልካ ብርድኢት ትሰምዕ እንተለኻ ኩሉ ግዜ ጽቡቕ ሓበሬታን ክእለትን ኣለካ ስምዒታቶምን ርድኢት ናይቶም ሰባትን ድማ ጽቡቕ ጌርካ ክርዳእካ ይኽእል እቲ ትህቦ መልሲ ድማ ብኩዑን ሓበሬታ ዘለዎን ኣብ ስምዒታቶም ዝተመርኮሰን ውፅኢታውን ይኸውን ማለት እዩ so you see you have to do those things ኣብ ሂወት ድማ ብዙሕ ለውጢ ከምፅኣልና ይኽእል እዩ number 5 remember to be humble ትሕትና ይሃልኻ ሓደ ካብቲ ትንፈር ጠልያ ዘብለካ ትሕትና ስለ ዘይብልካ ክትጋጋ ከም ትኽእል እውን ስለ ዘይትፈልጥ እዩ the truth is that you can never know everything and if you think you do then there is a good chance you've got a misconception ሓቂ እንታይ እዩ ደጋጊምና ንብሎ ኣለና ኩሉ ግዜ ሓቂ ክትከውን ኣይትኽእልን ኢኻ ኩሉ ክትፈልጥ ኣይትኽእልን ኢኻ እዚ ናይ ኣምላኽ ስራሕ እዩ ሰብ ጉድለት ኣለዎ ጌጋ ኣለዎ ሕፅረታት ኣለዎ እዚ የብለይን ትብል እንተለኻ እንታይ እዩ ጌጋ ርዲኢት ስለ ዘለካ ጥራይ እዩ ስለዚ እቲ ጉድለት ኣለካ ስለ ዘይረኣኻዮ እዩ if someone challenges your point of view instead of getting offended or angry try to listen and understand their reasons and why they may have such an opinion ሓደ ሰብ ንሓሳባትካ ነቲ ንስኻ ትዛረቦ ዘለኻን ትፅሕፎ ዘለኻን እንድሕር ተቃዊሞ ኣክንዲ ተቐዳዲምካ ኣብ ፀርፊ ምኻድ እንታይ ስለ ክሰምዖም ኣለካ ስለምንታይ እዮም ከም ዝርእቶ ክህልዎም ክኢሉ ካበይ ተበጊሱ ይኸውን ነዚ ንኽትፈልጥ ድማ ዘረብኦምን ፅሑፎምን ክሰምዖ ኣለካ ከተንብቦ ኣለካ ድሕሪኡ ኢኻ ዝያዳ ክርዳእካ ዝኽእል ተቐላጢፍካ ቀዳመይ ተቃዋሊ ምስ ሰማዕካ ናብ ፀርፊ ዝበዝሐ ብዙሕ መንእሰያትና ዘዘውትርዎ ዘሎ ብፍላይ ኣወዳት ማለት እዩ to make a point be humble enough not to assume that your own views are always correct and give out ኩሉ ግዜ ድማ ትሕትና ክህልወና ኣለዎ ናተይ ሓሳብን ኣነ ዝፈልጦን እቲ ዝበለፀን እቲ ቀንዲ ትኽክልን ምባል ካብ ልዕልና እዩ ዘምፃልካ ስለዚ ትሕቲልካ ካብቲ ንስኻ ትፈልጦ ዝተፈለየ ሓበሬታ ካብኡ ዝበልፅ ሓበሬታ ካብኡ ዝበልፅ ፍልጠት ንስኻ ሕፅረታት ክህልወካ ከም ዝኽእል ምፍላጥን ምእማንን ኣገዳሲ ይኸውን number 6 keep an open mind ክፉት ርእሲ ክፉት ልቢ ይሃልወና እንታይ ማለትና እዩ keep in mind that you shouldn't assume your own views are the only ones that matter ከምኡውን ኩሉ ግዜ ናተይ ሪቶ ናተይ ኣተሓሳስባ ናተይ ፍልጠት እዩ ዝበለፀ ስለዚ ቀዳምነት ንሱ ክወሃቦ ዘሎ ዝብል ኣተሓሳስባ እውን ክትቆፃፀሮ ኣለካ if you keep an open mind people will surprise you with new information and viewpoints ክፉት ልብን ክፉት እምሮን እንተለካ ንኻልኦት ክትሰምዕ ቅሩብን እንተለካ ብዙሕ ግዜ ሰባት ብፅቡቕ ሓበሬታ ብፅቡቕ ዕድላት ሰፕራይዝ ክገብሩካ እዮም ምክንያቱ ናይ ምስማዕ ከለ ስለ ዘለካ ክፉት ልቢ ስለ ዘለካ ብዙሕ ፍልጠት ክመፀካ እዩ ኣነ ኣለና ይብልኒ ግን ብዙሓት ሰባት ብዙሕ ዕድላትን ሓበሬታን ኣነ ዘይፈልጦ ሒዞምለይ ይመፁ ምክንያቱ ኩሉ ኣነ ይፈልጥ ኣይብልኒ እዛ ቪድዮ እዚኣ ብፅሑፍ ዝገብራ ዘለኹ እውን እቲ ካብ ክኢለታት ዝመፀ ፍልጠት ብጌጋ ሓበሬታ ንኸይህብ ክቕይደኒ ኢለ ኩሉ ነገር ኣነ ስለ ዝፈልጦ ኣይኮንኩን ካብ ዝፈልጥዎ ኣምፅየ ግን ሸር ይገብር ኣለኹ ነዚኣ ከማን ክርድኦም ዘይክእሉ ሰባት ኣለዉ እንታይ ፊልድኻ ይብሉ this is not my field it's because my field ናተይ ስለ ዘይኮነ ቀሪበዮ ኣምፅየ ሸር ዝገብረልኩም ዘለኹ ናተይ እንደዝኸውን ነይረ ምፅኢለ ብዘይ ፒሮን ብዘይ ወረቐትን ብዘይ ፅሑፍን ምተዛረብኩም ምናልባት ናተይ እውን ከምኡ ኣይገብርኒ ኣነ ተዳሊኻ እንታይ ክትብል ትደሊ ተቐሪብካ ምፃእ ፅቡቕ እዩ ብሓፈሻ ግን ናይ ካልኦት ክኢላታት ምኽሪ እዩ እዚ ካብ ጆርጆ ዝምንጭ ዘሎ ኣይኮነን okay all right so be open to others and always try to understand why they feel the way they feel so ኩሉ ግዜ ድማ ክፉት ልቢ ይሃልወና ክንብል ከለና ክፉት ኣእምሮ ይሃልወና ሰባት ስለምንታይ ከምኡ ይሓስቡ ከምኡ ርድኢት ስለምንታይ ክህልዎም ክኢሉ ኢልና ክንሓስብ ኣለና ኣክንዲ ክንፈርዶምን ክንፀርፎምን ምጅማር ማለት እዩ ስለዚ ተቐላጢፍካ ናብ ፀርፊ ምኻድ ጠገም እዩ by being open-minded and accepting of other people's views you will be more likely to form your own unique opinions and perspectives ናይ ካልኦት ሰባት ምስማዕን ምኽባርን ንዓኻ እንታይ ይገብረካ ፅቡቕ ርድኢት ዘለዎ
ንኩሉ ሰባት ኣብ ግምት ዘእተወ ጽቡቕ ዝኾነ ብስለት ዘለዎ ኣረኣእያን ሓሳባትን ንኽትህቡን ይሕግዘካ ይብሉና ናይ መወዳእታ ድማ build trust in others እምነት ድማ ኣገዳሲ እዩ እምነት ስለዘየለይና ሓደ ግዜ ትንፈራይ ትንፈር ኤልያ ዝርዲ ዘለና ናይ ማለት እዩ it may be that your stubbornness might be attributed to overall mistrust on others ንኻልኦት ሰባት ስለዘይተኣመን ጌጋ ክህልዎም ይኽእል እዩ ሓበሬታ ምንጭናቶም ጉድለት ክህልዎ ይኽእል እዩ ዝብል ኣተሓሳስባ ስለዘለካ ክኸውን ይኽእል እዩ ነቲ ናይ ካልኦት ሓሳባት ክትቅበል ዘይትደሊ ነዚ ግን ኩሉ ግዜ ክትጥንቀቕ ኣለካ እምነት ኣብ ካልኦት ምንዳቕ ክጅምር ክትክእል ኣለካ ኣለኪ It can be difficult to start trusting people overnight, so you can take it step by step. ስለዚህ ኣብ ሓደ ለይቲ ድማ ይከውን እዩ ስጉምቲ ብስጉምቲ መዓልቲ ብመዓልቲ ክኸውን ዝኽእል እዩ እዚ ንኣብነት ኣብ ሓዳር ክኸውን ይኽእል እዩ ትምሳኻ ዘሎ መጻምድትኻ ወይ ምሳኺ ዘሎ መጻምድትኺ ኣብታ ግዜትያ እቲ ንስኻ ትደልዮ ዘለኻ ነገራት ከምቲ ንስኻ ትደልዮ ብትክክል ከይገብሮ ይኽእል እዩ ከምኡ ዝብል እምነት ስለ ከተጉድል ትኽእል ኢኻ እሞ ኣነ ጥራይ ክገብሮ ዝኽእል እስቤዛ ኣነ ጥራይ ብትክክል ክገብሮ ዝኽእል ነገራት ኣነ ጥራይ ብትክክል ክገብሮ ዝኽእል ዝብል ኣተሓሳስባ ክመፀካ ይኽእል እዩ እዚ ግን ጌጋ እዩ ሰባቱን ካብቲ ናትካ ፍልይ ብዝበለ መንገዲ ክገብሮ ይኽእሉ እዚ ኻ ጌጋ ማለት ኣይኮነን ስለዚ open mindedness ክህልወና ኣለዎ ንብሎ ዘለና ነዚ እዩ ስለዚ እዛ ቪድዮ እዚኣ ካብ ፀቢብ ኣተሓሳስባ ካብ ድሑር ኣተሓሳስባ ናተይ ጥራይ ቅኑዕ ዘብል ከትሕነና ክፉት ልብን ክፉት ኣእምሮን ሃሊና ድማ ምስ ሰባትን ምስ ከባቢና ምፅቡቅ ክንነብር ክትሕግዘና እያ ተፈቲኹም ላይክ ኣብዋ ናብ ካልኦት ሼር ግበርዋ ንብዙሓት ክጠቅም ትኽእል እያ ሪቶናትኩም ሓሳባትናትኩም ድማ ኣብ ኮሜንት ክፅበየኩም እየ እናበልኩ ናይ ሎማ ርእሲ ኣብዚ ክንውዲና ኣብ ካልእ ክሳብ ንራኸብ ድሓን ኩን ብለኩም ሰሰናዩ ቻው